ኣብ ንኡስ ዞባ ጊንዳዕ ጥዕና ኣደን ህጻንን ንምውሓስ ዝዓለመ ዓውደ ዘተ ብ3 ሰነ ተኻይዱ። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ኣብቲ ንኡስ ዞባ 65 ሚእታዊት ካብ ነፍሰ ጾራት ኣብ ትካላት ጥዕና ከም ዝገላገላ ጠቒሱ፣ ዕላማ እቲ ዓውደ ዘተ ነዚ ክብ ንምባል ከም ዝኾነ ኣረዲኡ። ንህዝቢ ዝወሃብ ኣስተምህሮታትን ጎስጓሳትን ኣብ ምንካይ ሞትን ኣደን ህጻንን ዝምስገን ውጽኢት የመዝግብ ከም ዘሎ ዝሓበረ ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዝብኣይ ብዝያዳ ክድፈኣሉ ምዃኑ ገሊጹ። ተሳተፍቲ ብግዲኦም ምስራሕ መጸበዪ ነፍሰ ጾራት ብሰፊሑ ክድፈኣሉ፣ ሕቶ ኣምቡላንስ ድማ ህጹጽ ፍታሕ ክናደየሉ ተላብዮም። ኣብ ዝተፈላለያ ሃገራት ዝነብሩ ዜጋታት መደባት ህዝባዊ ዲፕሎማሲ ኣሰላሲሎም። ሃብቶም ፍረዝጊ ንዝመጽእ ሓበሬታ ኣወሃሂዱ ኣቕሪቡ ኣሎ። ገረመስቀል ገረዝጊሄር። ኣብ ኣንጎላ፣ ደንማርክ፣ ኖርወይ፣ ሽወደን፣ ጀርመንን ኢጣልያን ዝነብሩ ዜጋታት በብወገኖም ሃገራዊ መደባት ንምውሓስ ዝዓለሙ ዝተፈላለዩ መደባት ህዝባዊ ዲፕሎማሲ ኣሰላሲሎም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ንኤርትራውያን ነበርቲ ከተማ ሉባንጎን ከባቢኣን ኣንጎላ ኣብ ህሉው ኩነታት ሃገር ዘተኮረ ሰሚናር ኣካይዱ። ኣብቲ መኸተ ንጥሙር ዘላቒ ዕቤት ብዝብል ኣርእስቲ ዝተኻየደ ሰሚናር፣ ኣምባሳደር ሳልሕ ምስሊ ኤርትራ ንምድዋን ክካየዱ ንዝጸንሑ ተጻብኦታት ብምብራህ፣ ዜጋታት ነዚ ብዝግባእ ኣንቢቦም መደባት ህዝባዊ ዲፕሎማሲ ንምዕዋት ኣበርቲዖም ክሰርሑ ከም ዝግባእ ኣገንዚቡ። ተሳተፍቲ ብወገኖም ኣፍልጦኦም ብዛዕባ ሃገራዊ ግቡኣትን መሰላትን ዘዕቢ ሰሚናራት ብቐጻሊ ክውደበሎም ድሕሪ ምልባው፣ ንውዳቤኦም እትከታተልን እተሐይልን ኣካያዲት ኣካል መሪጾም። ብኻልእ ወገን ድማ ኣብ ኮፐንሃገን ዴንማርክ፣ ኦስሎ ኖርወይን ዮቶበሪ ሽወደንን ዝነብሩ ዜጋታት ኣብ ዘቃንዕዎ መደባት ህዝባዊ መኸተ፣ መደባት ልምዓትን መኸተን ንምዕዋት ካብኦም ዝሕተት ከማልኡ ድልዋት ምህላዎም ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ከተማታት ኣርቦጋ፣ ፋጌሽታ፣ ቬስተሮስ፣ ፍሌን፣ ኡረብሩ፣ ሃልስታሃመር፣ ኩንግስኦር፣ ኦኖቢ፣ ዮንሺፒንን ሉንድን ሽወደን ዝቕመጡ ዜጋታት ሃገራዊ ረብሓታት ንምድንፋዕ ምስ ናይ ካልኦት ከተማታት ውዳቤታት ብውህደት ንምስራሕ ብትግሃት ተበጊሶም ከም ዘለዉ ኣብ ከተማ ኢስኪልስቱና ኣብ ዘቃንዕዎ ኣኼባ ህዝባዊ መኸተ ገሊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲነቭያን ኣቶ ዮናስ ማና ኣብ ዘስምዖ ቃል፣ ንቑሕ ጥርናፈ ሕመረትን መለለይን ህዝቢ ኤርትራ ምዃኑ ብምግላጽ፣ ኩሉ ኤርትራዊ ኣብ መደባት ሃገራዊ ልምዓትን መኸተን ኣበርክቶ ክገብር ዜግነታዊ ግዴታ ምዃኑ ኣስሚሩሉ። ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ብወገኑ፣ ንኣገዳስነት ውዳበ ዝምልከት መብርሂ ድሕሪ ምሃብ፣ እዚ ነበርቲ 11 ከተማታት ዝወሰድዎ ተበግሶ፣ ነቲ በብከባቢኡ እናሰወደ ዝመጽእ ዘሎ ሃገራዊ ጥምረት ዘንጸባርቕ ምዃኑ ገሊጹ። ብተመሳሳሊ፣ ኤርትራውያን ተቐማጦ ኑረምበርግ ደቡብ ጀርመን፣ መደባት መኸተ ምስ እዋናዊ መድረኻዊ ተልእኾታት ንምስማር ዝዓለመ ኣኼባ ኣቃኒዖም። ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ኣብ ዘስምዖ ቃል፣ ምስጢር ኩሉ ገስጋስና ሃገራዊ ሓድነትን ጥርናፈን ዜጋታት ስለ ዝኾነ፣ ብዝግባእ ምኹስኳሱ ከም ዘድሊ ኣብሪሁ። እዚ ከምዚ ኢሉ እንከሎ፣ ንኡስ ጨንፈር ሃማደኤ ኣብ ቦሎኛ ኢጣልያ ኣብ ዘካየዶ ጉባኤ፣ ንዝመጽእ ክልተ ዓመታት እትመርሖ ኣካያዲት ኣካል ከም ዝመረጸ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ኣጋጣሚ፣ ሓላፊት ሃማደኤ ዞባ ኤውሮጳ ንግስቲ ጸጋይ፣ ኣብ ምሕያል ውዳበ፣ ምውርራስ ታሪኽን ተመክሮን፣ ከምኡውን ኣገዳስነት ውሁድ ጻዕሪ ዝብሉን ካልኦት ዛዕባታትን ዘተኮረ መግለጽታት ኣቕሪባ። ኣብ ንኡስ ዞባ ጋላ ነፍሒ መስርሕ መለሳ መሬት ብጽፉፍ ኣገባብ ተጻፊፉ። ወኪል ኤሪና ናዝሬት በይን ዘዳለቶ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ 28 ዓድታት ንኡስ ዞባ ጋላ ነፍሒ መስርሕ መለሳ መሬት ብጽፈት ስለ ዝተኻየደ፣ ሓረስቶት ናይ ማሕረስን ዘራእትን መደባቶም የሰላስሉ ምህላዎም ኣመሓዳሪ እቲ ንኡስ ዞባ ኣቶ ሃብተ ገብረማርያም ሓቢሩ። ኣቶ ሃብተ ንኤሪና ኣብ ዝሃቦ ሓበሬታ፣ እቲ ንኡስ ዞባ ክልተ ወቕትታት ክራማት ማለት ናይ ከበሳን ምብራቓዊ ኣጻድፍን ከም ዝውንን፣ እዚ ድማ ዓቢ ብልጫ ስለ ዝኾነ ሓረስቶት ብግቡእ ከም ዝዳለውሉን ከም ዝጥቀምሉን ኣብሪሁ። ንማሕበራዊ ኣገልግሎት ብዝምልከት ድማ ኣቶ ሃብተ ብሓፈሻ 59 ኣብያተ ትምህርቲ ስለ ዘለዋ ነበርቲ ብቐረባ ይግልገሉለን ምህላዎም፣ ሓደ ማእከላይን ኣርባዕተ መደበራትን ጥዕና ብምውዳደን ድማ ኣብዚ መዳይ እዚ ዘጸግም ከም ዘየለ ገሊጹ። ኣብቲ ንኡስ ዞባ ብዝተገብረ ጥዕና ጠቀስ ጎስጓሳት ንቕሓት ነበርቲ እናበረኸ ስለ ዝመጸ፣ ብሰንኪ ጉድለት ጽሬት ዝስዕብ ሕማማት ኣዝዩ ከም ዝነከየ ኣረዲኡ። ብምኽንያት 5 ሰነ ኣህጉራዊ መዓልቲ ኣከባቢ ኣብ ዝተፈላለያ ከተማታትን ሓውሲ ከተማታትን ህዝቢ፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተሳተፎ ሰፊሕ ንጥፈታት ከባቢያዊ ጽሬት ተኻይዱ። ምትእስሳር ደቂ ሰብን ኣከባብን ብዝብል ቴማ ብ4 ሰነ ዝተኻየደን ብማሽነሪታት ዝተሰነየን ወፈራታት ጽሬት ጎደናታትን ገማግም ባሕርን ዘጠቓለለ እዩ ነይሩ። እዚ ብውዱብ መልክዕ ዝተሰላሰለ ወፈራታት ነቲ ህዝቢ ብስሩዕ ኣብ ከከባቢኡ ከካይዶ ዝጸንሐ ወፈራታት ጽሬት ዝያዳ ዝደርዐ ውጽኢታዊ ምንባሩ ወኪላት ኤሪና ሓቢሮም። ተሳተፍቲ ናይቲ ኣብ ዓሰብ፣ ባጽዕን ከረንን ዝተኻየደ ወፈራታት ኣብ ዝሃብዎ ርእይቶ፣ ነዚ ከም ባህሊ ሒዞሞ ዘለዉ ወፈራታት ጽሬት ብዝያዳ ከም ዝደፍእሉ ሓቢሮም። ሚኒስትሪ መሬት፣ ማይን ኣከባብን ብምኽንያት ኣህጉራዊ መዓልቲ ኣከባቢ ኩሎም ነበርቲ ከባቢ መንበሪኦምን ናይ ስራሕ ቦታኦምን ብምጽራይ ኣኽብሮቶምን ሓልዮቶምን ንኣከባቢ ብምግላጽ ብ4 ሰነ ናይ ፍርቂ መዓልቲ ናይ ጽሬት ወፈራ ክካየድ ምጽውዑ ይዝከር።